ከመይምሲኹም ዝኸበርኩም ተኸታተልቲ ራዳ ሚድያ ትካትሉና ስለ ዘለኹም ካብ ልቢ ነመስግን። ሎሚ ዓርቢ ምስዮት ዝሰነደናይ ምስተፈላለዩ እዋናውን ሓፀርትን ዜና ትሒዝናልኩም ቀሪብና ኣለና። ክትካትሉና ብክብሪ ንዕድም። ብቐንዲ ቐንዲ ነጥብታት ክንፍልም ሕቶ ሃገርነት ተጋሩ ይውንዘፍ ከይህሉ ስክፍታታት ይምዕብሉ ከም ዘለዉ ተሓቢሮም። ኣብ ትግራይ ኣገልግሎት ባንክን ስልክን ዝርከብዎም ኣገልግሎታት ክኽፈት እዮም ተባሂሉ ተፅቢት ተገይሩሎም። መንግስቲ ፌደራል ኣብ ልዕሊ 3 ኣካላት ስጉምቲ ይወስድ ከም ዘሎ መግለፂ ሂቡ። ኣብ ኤርትራ መሰረታዊ ሸቐጣት ኣዝዩ ከቢድ ቅልውላው ከም ዝተኸሰተ ተገሊጹ። ሱዳን ወኪል ሕብረት ሃገራት ክስጎግ ዝፅውዕ ሰላማዊ ሰልፊ ተኻይዱ ዝብሉ ዋናውን ሓፀርትን ዜናታት ሒዝናልኩም ቀሪብና ኣለና። ክትካትሉና ብክብሪ ንዕድም። ናብ ዝርዝራቱ ክንሰግር፣ ሕቶ ሃገርነት ተጋሩ ይውንዘፍ ከይህሉ ስክፍታታት ይበዛሕሎም። ማዕኸናት ዜና መንግስቲ ትግራይ ብቐጥታ ኮነ ብተዘዋዋሪ ኢትዮጵያዊ ሓድነት ኣብ ምስባኽ ምፅማደን ሓደ መበገሲ ናይቲ ስክፍታ ኮይኑሎም። እተን ማዕኸናት ዜና ነፀብራቕ ፖለቲካ ትግራይ ምዃንን ንኩሉ ጉህ ድዩ ናብ ዘብል መደምድምታ ዝበፅሑ ወገናት ከዓ ሕቶ ሃገርነት ትግራይ መኻልፍ ከይገጥሞ ከም ዝተሻቀሉ ይገልጸሎም። ድሕሪ ሕጂ ንቅድሚት ካብ ምስጋም ወፃኢ ንድሕሪት ዝወስድ ኣካል ናይ ጥፋኣት መንገዲ ምዃኑ ክፍለጥ ከም ዘለዎ ዝገልፁ እዞም ወገናት ናብ ኢትዮጵያውነት ንምፅጋዕ ዝግበር ሓሳብ ዝኸፍአ ሓደጋ ከም ዝስዕብ እዮም ዝገልፁ ዘሎም። ኢትዮጵያ ካብ ድሕሪ ሕጂ ይትረፍ ንተጋሩ ነቶም ኣብ ፅላላዊ ኮይኖም ኣብ ህልቂት ተጋሩ ዝተሳተፉ ህዝብታት እውን ምዕቆቢት ናይ ምዃን ዕድላ ፀቢብ ምዃን እዮም ዘረድኡም። ኢትዮጵያውያን ምስ ካልኦት ባዕዳውያን ሃገራት ተላፊኖም ኣብ ልዕሊ ትግራይ ዝፈፀሞ ታሪክ ክሕደት ንተጋሩ ዓብዪ ስምብራት ተፈጢሩ ከምቅዕ ንዓቶም እውን ትግራይ ኣካል ኢትዮጵያ ኮይና ክትቕፅል ኣለዋ ኢሎም ኣፎም መሊኦም ከይዛረቡ ምትእማን ኣጉዲልሎም ክነብር እዩ ዝብሉ ዞም ውሃብ ትርኢቶ እዚ እዋን ተጋሩ ኢትዮጵያውያንን ኣብ ሓደ ሃገራዊ ስምዒት ክናብር ኣብ ዘይክእልሉ ስነልቦናዊ ፍልያትን መንነትን ዝበፅሕሉ ወሳኒ ነጥቢ መቐይሮ ክስተት ከም ዝኾነ ኣረጋጊፆም። እዚ ታሪካዊ ፍጻመ ናይ ልዕሊ 1000 ዓመት ፖለቲካዊ፣ ቁጠባውን ማሕበራውን ሕቶታት ህዝቢ ትግራይ ንክምልሱ ታሪካዊ እምነት ሰረት ዘንበረ እዩ ብምባል ሕቶ ሃገርነት ትግራይ ከይጎናደብ ብዕቱብ ምቅላስን ተፈፃምነቱ ምሕጋዝን ከም ዘድልዮም ማዕድኦም ዝገልፁም። እንኮ ብሩህ መጻኢ ህዝቢ ትግራይ ውሕስነትን ላዕላውነታን ዘውሓሰት ትርንዕቲ ሃገር ምህናፅ ምዃኑን መንነቱ ክብሩ ሓልዩ ክነብር ጥራይ ኣማራፂ ከም ዘለዎ ካብ ሕሉፍ ታሪክን እቲ ሕጂ ኣትይዎ ዘሎ ፀቢብ ዓንኬል ጥፋኣትን ዓብዪ መነፅር ምዃን እዮም ዘስምሩም። ተጋሩ ንጥፍቲ ማሕበራዊ መራኸቢታት ፀላእቲ ህዝቢ ትግራይ 21 ሰነ 213 ዓመት ምረት ተሓምሽሾም ካብ ዝበዝሕ ክፋል ትግራይ ካሃዱም እንከለው ንትግራዋይ ብብረታዊ ውግእ ከንበርክኽዎ ስለ ዘይከኣሉ እኽለማይን መድሓኒትን ምስ ኩሎ መዳዊ ዕገታ መሰረተ ልምዓት ብኣስከካሒ ኩነታት ንከፅንትዎ ዝሃቅንዎ ዕፅዋን ክባን ከም ዝፈሸሎም ገሊፆም። ሻዕብያ ኣብ ልዕሊ ህዝቢ ትግራይ ተደጋጋሚ ዕፅዋን ክባን ብምፍፃም ዝፍለጥ ደመኛ ፀላኡ ኮይኑ ንከሎም ብ1977 ዓ ም ብ1990 ዓ ምትን ተመሳሳሊ ግፍዒ ኣብ ልዕሊ ህዝቢ ትግራይ ከም ዝፈፀመን እዚ ተመክሮ ብ2013 ዓ ም ንኣብዪ ኣሕመድን ልሂቃን ኣምሓራን ከም ዘማኽሮም እውን ኣዘኻኺሮም። እቲ ዓፀቦ ናብ ዕድል ክልወጥ ብዝተወሰደ ተበግሶ ኣብ ዕዳጋታት ትግራይ ኣሕምልትን ፍረታትን ጥሪትን ብተመጣጣኒ ዋጋ ዝካየድ ዋጋ ዓዳጋ ዘይተፈለየ ክኾን ከም ዝተገበረ ብምሕባር እዚ ደንፊዑ ክቕፅል እውን ተላብዮም። ብካልእ ገጽ ወርቂ፣ እንስሳት፣ ስርናይ፣ ጣፍ፣ ስገምን ዓተርን ብዘይሕጋዊ መንገዲ ካብ ትግራይ ናብ ኢትዮጵያ ናብ ኤርትራን ይሳግር ብምህላው ኣዝዩ ከም ዝኸበረን ኣብ ቀረባ እዋን ሕፅረት የጋጥሙ ከም ዘሎ ብምግላፅ እዚ ዕቱብ ክትትል ክግበረሉ እውን እዮም እቶም ውሃብ ትርኢቶ ዝሓቱም። ህንፀት ሃገረ ትግራይ ቀስ ብቀስ ዝምዕብልን ኣብ ውሽጢ ብዝግበሩ ወሰንቲ ፃዕርታት ዝብስር ምዃኑን ዝገልፁ ዞም ርእይቶ ውሃብቲ ምስ ኢትዮጵያ ኣብ ሓደ ዜግነት ክንነብር ምምናይ ትሕቲ ኤርትራውነት ብምባል ሃገርነት ትግራይ ኣብቲ ዝግባእ ምዕራፍ ክበፅሕ እዮም ተላብዮም። ኣብ ትግራይ ኣገልግሎታት ባንክን ስልክን ዝርከብዎም ማሕበራውን ቁጠባውን ኣገልግሎታት ክኽፈት እዮም ተባሂሉም። ኢትዮጵያ ኣብ ትግራይ ባንኪ ስልክን ዝርከብዎም መሰረታዊ ኣገልግሎት ክትከፍት ትሸባሸብ ከም ዘላ እዮም እቶም ምንጭታት ሓበሬታ ዘረዱ። ኣብ ትግራይ እውን ፅገናታት መሰረተ ልምዓት ይካየድ ከም ዘሎ እዩ ተሓቢሩ። ፍሉይ ልኡክ ሕብረት ኣፍሪቃ ኦሊሳጎን ኦባሳንጆ ኣብ ትግራይ መሰረታውያን ዝበሃሉ ኣገልግሎታት ክኽፈቱ ኣብ ወሳኒ ምዕራፍ ከም ዝተበፅሐ እዮም ተዛሪቦም። ንኩናት ትግራይ ሰላማዊ ፍታሕ ንምርካብ ዝተመዘዘ ፍሉይ ልኡክ ሕብረት ኣፍሪቃ ፕሬዚደንት ናይጀርያ ነበር ኦሊሳጎን ኦባሳንጆ ምስ መራሕቲ ትግራይ ድሕሪ ምርኻብ መብርሂ ሂቦም ኣሎም። ኣብ መምርሒኦም ሰላም ንምውራድ ዘሎ ንጥፈት ዝሕትል እኳ እንተኾነ ለውጥታት ይረኣዩ ከም ዘለዉ ቅድሚ 6 ኣዋርሒ ካብ ዝነበረ ናይቲ ሕጂ ኣንጻራዊ ርፍታ ከም ዘሎ
ክልቲኦም ሓይልታት ኣብ ምትእማን ዝክበፅሑ ፃዕርታት ከም ዝተገብረ ንቢቢሲ ኣብ ዝሃብዎ መብርሂ ገሊፆም ቅድሚ ሕጂ ዝተኣተወ ስምምዕ ምቁራፅ ተኽሲ ንሰብኣዊ ረድኤት ዳሓን ይኸይድ ከም ዘሎ ቀፂሉ ከዓ ኣብ ስምምዕ ዝተደረኸ ምቁራፅ ተኽሲ ኣብ መወዳእታ ድማ ብዕርቂ ዝተሰነየ ስምምዕ ሰነድ ክህሉ ይስራሕ ከም ዘሎ ሓቢሮም ኣብ ትግራይ ዝተቋረፀ ከም ማይ መብራህቲ ኤሌክትሪክ ባንክን ክኽፈቱ ኣድማዓይ ፃዕርታት ከም ዝተገብረን ኣብ ወሳኒ ምዕራፍ ከም ዝበፅሐን ሓቢሮም ወሃብ ቃል መንግስቲ ትግራይ ኣቶ ጌታቸው ረዳ ብሰሉስ እቶም ፍሉይ ልኡኽ ሕብረት ኣፍሪቃ ምስ ፕሬዚደንት ትግራይ ዶክተር ደብረፅዮን ከም ዝተራኸቡ ምግላፁ ይዝከር ትማሊ ድማ ምስ ቀዳማይ ሚኒስትር ኢትዮጵያ ብቕሉዕ ተራኺቦም እዮም እዚ ርክብ ክልቲኦም ወገናት ናብ ወሳኒ ምዕራፍ ምስጋሩ ዘርኢ ምዃኑ ተንተንቲ ፖለቲካ ይገልፀሎም በዚ ድማ መንግስቲ ኢትዮጵያ ኣብ ትግራይ ኣገልግሎት ማሕበራውን ቁጠባውን ዝበሃሉ ስልኪ ባንክን ካልኦት መሰረታዊ ኣገልግሎትን ሓዊስካ ኩሎም ኣገልግሎታት ክኽፈቱ ከም ዝኽእል እዩ ተሓቢሩ ዘሎም ኣብዚ ሓዱሽ ምዕራፍ ሓዱሽ ምዕባለ ክመፅእ ከዓ ኣሜሪካ ሓዱሽ ፍሉይ ልኡኽ መዚዛ ከም ዘላ ዝፍለጥ እዮም ፀሓፊ ጉዳያት ወፃኢ ኣንቶኒ ብሊንከን ብትዊተር ኣብ ዘርጉ ሓበሬታ ንኣምባሳደር ደቪድ ሳተርፊልድ ብምትካእ ክሰርሕ ተመዚዙ ዘሎ ማይክ ሃመር ነቲ ኣብ ኢትዮጵያ ዝካየድ ዘሎ ሰላማዊ ዝርብ ኣብ ምድጋፍ ግደ ክህልዎ ተፅቢት ይገበር ኢሉ ኣብ ኢትዮጵያ ዝቕፅል ዘሎ ኤርትራ እትርከቦ ኩናትን ውሽጣዊ ቅልውላዊ ሱዳንን ፍሉይ ቆላሕታ እቲ ኣምባሳደር ከም ዝኾነ ኣሜሪካ ገሊፃ እያ መንግስቲ ፌደራል ኣብ ልዕሊ ሰለስተ ኣካላት ስጉምቲ ይወስድ ከም ዘሎ ገሊፁ ሚኒስትር ኮሚኒኬሽን ፌደራል ለገሰትሉ ኣብ ዝሃበ ጋዜጣዊ መግለፂ መንግስቲ ብሽም ወፍሪ ምኽባር ሕጊ ዝጀመሮ ምውሳድ ስጉምቲ ንሰለስተ ኣካላት ዕላማ ዝገበረ ኢሉ ኣብ ክልል ኣምሓራ ካብ ኣብያተ ማእሰርቲ ዘምለጠ ንባዕሉ ተዓጢቑ ንሓይሊ መንግስቲ ዝናሓነ ሓይልን ብዘይ ሕጋዊ ዝውውር ኣፅዋር ተዛሚዱ ኣብ ኮንትሮባንድ ተኣሳሲሩ ነዚ ድማ ብሓይሊ ክፍፅሙ ምስ ዝንቀሳቀሱ ሓይልታትን ኣብ ማሕበር መንግስቲ ፀኒሖም ፀረ መንግስቲ ንጥፍታት ዝገብሩ ኣካላትን ዕላማ ዝገበሩ ምዃኑ ኖም ገሊፁ እዚ መንግስቲ ብልፅግና ኣብ ትሕቲ ምኽባር ሕጊ ዝብል ሽም ዝወስዶ ዘሎ ወፍሪ ጅምላዊ ማእሰርትን ጥሕሰት ሰብኣዊ መሰለትን ተሓለቕቲ ሰብኣዊ መሰላት ይቃወሙ እዮም ዘለው ብፍላይ ኣብ ክልል ኣምሓራ ዘካየዶ ዘሎ ስጉምቲ ኣንጻር ዘይስሩዓት ዕጡቃት ሓይልታት ተጠናኺሩ ዝቕፅል ዘሎ ኮይኑ ኣምሓሩ ግን ይቃወሙ እዮም ዘለው ድሮ ከዓ ብወፃኢ ዝነብሩ ኣምሓሩ ኣብ ልዕሊ መንግስቲ ኣብይ ኣሕመድ ተቃውሞታት ምድማፅ ጀሚሮም ኣሎም እቶም ሕጂ ኣብ ክልል ኣምሓራ ብሓይልታት ፀጥታ ብልፅግና ዝተጀመረ ስጉምቲ ምኽባር ሕጊ ዝቃወሙ ዘለዎ ኣምሓሩ ትማሊ ኣብ ጎኒ መንግስቲ ብልፅግና ኮይኖም ጆኖሳይድ ትግራይን ክፍፀም ኩሉ ዓይነት ወፍሪ ዝገበሩን ዘፈፅሙን እዮም ኣብ ኤርትራ መሰረታዊ ሸቐጣት ከቢድ ቅልውላው ከም ዘጋጠመ ተሓቢሩ ጉጅለ ህግደፍ ኣብ ሃገር ኣስሚርዎ ዘሎ ኩሉ ዓይነታዊ ሕሰም ዘረጋግፁ ቁልዓት ኣብነታት ከም ዝኾኑ ምንጭታት ካብ ኣስመራ ከም ዝገለፁ ተሓቢሮሎም ንመሰረታዊ ጠለባት ሂወት ዜጋታት ከማል ዘይመርፅ ስርዓት ኤርትራ ይምርሓዊ ምህላው በቶም ዓቕምን ናይ ቀረባ ኣገልግሎት ስኢኖም መዓልቲ መፀ ፀገማቶም ንህዝቦም ዘካፍሉ ዘለዉ ዜጋታት ንምፍላጥ ከም ዘየፀግም ኣረድዩ ልዑል ተፈላጥነት ዘለዎም ዓበይቲ ስነ ጥበበኛታት ከይተረፈ ረድኤት ናይቲ ኣብ ስደት ዝነብር ህዝቦም ሓቱ ምርኣይ እውን ልሙድ ኮይኑሎ ኣብ ኣስመራ ህዝቢ ኤርትራ መንግስትን ኣብ ሓስን ከም ዘይብሉ በዚ ዕለታዊ ዝርባሕ ጥዕናውን ቁጠባውን ቅልላዊ ዜጋታት ይንፀባረቀሉ ዝበለቶም ካብ ኣስመራ ዝወፁ ምንጭታት ሓበሬታ ኣብ ሃገር ዝኾነ ዓይነት ፀገምን ሕፅረትን ከምዘየለ ክሕስዋን ከዳናግራን ብህግደፍ ዝምወላ ናይ ውሽጢ ንግዳምን መስመራት ማሕበራዊ ሚድያ ከይተረፉ ነታ ህዝቢ ኤርትራ ወዲቕዎ ዘሎ ደረጃ ከይተረድአን የቃልዓ ምህላውን ኣመስጊኖም ሱዳን ወኪል ሕብራት ሃገራት ክስጎግ ዝፅውዕ ሰላማዊ ሰልፊ ተኻይዱ ኣብ ሱዳን ኣማኢት ነበርቲ ካርቱም ዝተሳተፈዎ ወኪል ሕብራት ሃገራት ካብቲ ሃገር ክስጎግ ዝፅውዕ ሰላማዊ ሰልፊ ከም ዝተኻየደ መርበብ ሓበሬታ ዜና እቲ ሃገር ሓቢራ እቶም ደገፍቲ ዝተፈላለያ ሰልፍታት ምዃኖም ዝተሓበሩ ሰልፈኛታት ኣብ ቀፅሪ ቤት ፅሕፈት ሕብራት ሃገራት ኣብ ዘስምዕዎ ተቃውሞ ፍሉይ ልኡኽ ቮልከር ፐርትስ ኣብ ዝሓፀረ ካብ ሱዳን ክስጎግ ፀዊዖም እቶም ሰልፈኛታት ካብ ዝሓለፈ ዓመት ኣትሒዙ ፍሉይ ልኡኽ ዋና ፀሓፊ ሕብራት ሃገራት ኣብ ሱዳን ኮይኑ ዝሰርሑ ዘሎ ቮልከር ፐርትስ ካብ ሎሚ ዓርቢ ማለት እውን ሰለስተ ሰነ ኣትሒዙ ዕድመ ስልጣኑ ተወሳኺ ሓደ ዓመት ክናዋሕ ምዃኑ ኣብ ዝተነገረሉ እዋን እዩ ንሱ ምስ ኢጋድን ካልኦት መሻርክትን ብምዃን ኣብ ሱዳን ንዘሎ ብፖለቲካዊ ዘተ ንምፍታሕ ፃዕርታት ይቕፅል ከም ዘሎ ኣብ መግለፂታቱ ይጠቅስ ኣብ ወንበር ላዕላዊ ቤት ምክሪ ሱዳን ጀነራል ዓብድልፋታሕ ኣልብርሃን ነቲ ፍሉይ ልኡኽ ካብ ሱዳን ክስጎግ ምዃኑ ከጠንቅቕ ይጸኒሖም እቲ ፍሉይ ልኡኽ እቲ ፍሉይ ልኡኽ ደረት ስልጣኑ ይሓልፍ ከም ዘሎ ዝወቐሶ ጀነራል ኣልብርሃን ኣብ ጸብጻቡ ክሕሱ ኢና ሰሚዕና እዩ ክብል እዩ ወቒስዎም ቮልከር ፐርትስ ብዛዕባ ህልው ኩነታት ሱዳን ኣመልኪቱ ናብ ባይቶ ፀጥታ ኣብ ዘቕረቦ ጸብጻብ እቲ ሃገር ብቁጠባ ትሕመስ ከም ዘላ ብምዝኽኻር ሓይልታት ፀጥታ ኣብ ልዕሊቶም ኣንጻር ስልጣን ብሒቱ ዘሎ ወተሃደራዊ ጉጅለ ናይ ተቃውሞ ሰልፊ ዘካይዱ ሱዳናውያን ጎነፃዊ ሓይሊ ይጥቀሙ ምህላዎም ነቒፉ እዮም ዝኸበርኩም ተኸታተልትና ሓፀርቲ ንእዋናውን ዜናታት ዓርቢ ምስዮት ኣብዚ ዛዚምና ስለተሰናይ ምክታልኹም መስግን ብሩኽ ምስሸት ይኹነልኩም